سلام زي خبركم تخطاتلتي channel يوتيوب سينما سمره على توزينا سبورت النهار بالميتن سلسن غزيو او هاجر طليان زكاد زلو قددم بشكليتا جيرو دي ايطاليا تمال ربع بمبل 11 مدرخو قصيلو تخايدم ابتناي تمال ودر تقرادمتين سمدبلو 182 كيلومتر اب ساعه 44.7 كيلومتر ان تغعزيوم امزازم حنصاص ابسحمم زاود در غولاغول زعبل لاب منبره اب قصبتا ودر لعل عقمين زلوم تقرادمتي كتربحه تصبيت تغير لانيروم فرنساوي ارنو ديمار دما نبيتر ساغان جوزي هوديغنا خطيلو عوت مدرك خون كلو ኤርትራዊ አማኑኤል ገብረ እግዚአብሔር ድማ ካብ ዕውት ዴማር ብ4 ደቂቃን 20 ካልታት እንድሕሩ መበል 131 ደረጃ ሒዙ ውድድሩ ዛዚሙሎም بحفشان زوردر بورتغالوي جاو ألميدا قداماي كوينو كمرحون كلو هولنداوي ويلكو كيندلمار اسبانياو بيلو بالباوندما ب34 كالتات تبليصوم كالاين سالساين درجه حيزوم يسعبلهم ابناي نتبي ارنو ديمار نبيتر ساغان فيليبو غانان اختيلو يغلصولهم نبولص منسيتو هاب صعدا ماليا بورتغالوي جاو ألميدا ابزبانو كودان كلو نناي عقب ماليا دما كال بورتغالوي روبين غاريرو 84 محاس قداماي كوينو يمرحلهم بغانتا ابز غبر زولو دردما بريطانيا غانتا إنيوس كيك سيبن تيم سانويبن اختيلا نتوردر تمرحلام نبل 12 مدرخ جيرو دي ايطاليا تقررمتي كاب كتما تشينا سيكو تكايدو نايكل 240 كيلومتر ودر تسريع لهم حدش فرامي كلب أرسنال توماس بارتي من وحوعل أوباميانغ نام أرسنال كتصنبر كم زقبرو قليتصم بارتي أبزناي كرامات مسكوت مسجار تتصاوتي بأرسنال كهدن دحر متصنح أمور داتا ساعات معتصاوت مسكوت مسجار ب4.5 مليون باوند نام أرسنال كم تتصنبر سفلتيم كاب أرسنال بتوسخي كلبات جوفنتوس تشيلسي يهدن من باروس حبر بارتي يكون بر قبلوني أتقعي بير أمريك أوباميانغ نام أرسنال زتصنحو ناي 3 عامتات وعل دحر مفرامو نام أرسنال كتصنبر كم زوسنه توماس بارتي قليتصم زمت قدام كلبو انصار مانشستر سيتي نزهلوا قطم مس قدامو تسلفتي كور تصبيت زغبرو البارتي بسغانتا بحبر مخان صوا بريمير ليج نايم العال حلمي كم زلون اي حبن بارتي بموسخ دما اب غوني اوباميانغ زامسلو كواخت افريقيان كتصاوت مبقع دما كم زحغوسو غليصم بسلطاني اتلتيكو مدريد دياغو سيمونو فتو كم زنبره زنغرو البارتي سوموناي 290 شحنا تخفلو نزغصلو 5 عامات مس ارسنال كتصاوتي اب سممع بصيحم ناي قدم سلطاني أرسنال نبر أرسن فينجر روفين بامبرسي كمانشستر يونايتد دقيمو نابغان ريسك تنبر دليت كم زنبرو قليصم بامبرسي اب أرسنال نشمون عامات دحر مصوات اب 2012 نا مانشستر يونايتد كم تتصنبر زفلطيم مسغار بامبرسي نا مانشستر يونايتد دما اب اوانو ما انت خبر دغفت أرسنال يحريرو كم زنبره ناي قربات تذكريم اب 2015 باسلطاني لويس بانغال كمانشستر يونايتد كلق استحبره بامبرسي دقيمو نا أرسنال لمصنبار نا أرسن فينجر كم زرخبون الفرنساي اسلطاني جن نحطو بامبرسي كم زنصقو فينجر اب حداس مصحفو قليصم تشن 12 مسانا ناي مقصال دليت كم زي بلو حبيرناي بوزحات كلبات يهدن سلازنبر دما نا مانشستر يونايتد شيتنا يوم دغفتي غانتانا بتزوسون كوساني تقطعم يوم مس مانشستر يونايتد أليكس فورغسون زنبرن ركب جن كابت غزيت جميرو معوالتات كري جمير يوم اب قدامو شدش اور اب اولد ترافورد بولص بقعتيو انصباريقم نعناون كم غانتا بزح صقمات فطيرنايم يكون بر كابت زفرمو 4 عامات 3 عامات دحر مصواتيو ببانغال ناب فينرباتشي كشي تغيرم كم مخادو جن ناب أرسنال دقيم كملس كم زلي دويلو حبيرونيم ابتغزي بامبرسي ابناي موداتا ناي تصوتا غزيو بمنبارو بتحدد ما ابنا اشتو تصاوت تراي وفر نغبر بمنبارنا نحطو بامبرسي كنصغو تغديده كبل دما بنجر اب ماي لايف ان ريد اند وايت زرسا حداس مصحفو غليصو فلي مانشستر يونايتد ماكتوميناي كلهم تتصاوت يونايتد ابغونا اسلطاني تاغانتا شولشاير كم زلو غليصم شولشاير ابز حلف قطما تاغانتا دخوم وصيتات مزغابو سب سلطان تاغانتا نتي نروجاي اسلطان نمبرارو ابقاتا كم زلو يزحبر يخون بر سكوت ماكتوميناي زخونه تتصاوتاي تاغانتا اب شولشاير زنبر امنت كم زيغدلن بزعبا قصال نسرحت اسلطاني اب تاغانتا اب طرطر اتين زبال زلو وغع دما ودو غير ولوم كلاتنا أبلات مانشستر يونايتد أبغوني شولشايرنا دو إلنا زلنا كل جزء شولشاير زاربو قال دما نأمن نخبرون نكبل مكتوميناي قليتصم
ግጥማት ፕሪሚየር ሊግ ቅድሚ ብምኽንያት ኣህጉራዊ ግጥማት ምቁራጹ ብቶተንሃም 6-1 ዝተረትዐት ሶልሻየር ኣብዘን ቀጸልቲ 6 ሳምንታት ፈተንቲ 7 ግጥማት ኣብ ቅድሚኡ ተገቲረን ኣለዋ። ሶልሻየር ኣብ ዝቕጽል ግጥማቱ ንዩናይትድ መሪሑ ኣንጻር ኒውካስል፣ ፒኤስጂ፣ ቸልሲ፣ ኣርሰናል፣ ሌፕዚግ፣ ኤቨርተንን ኢስታንቡል ቤሻክታርን ክገጥም እዮም። ኣብዘን ግጥማት ደሓን ዝኾነ ውጽኢታት እንተደኣ ዘይመዝጊቡ ድማ ወንበሩ ክሕደግ ትጽቢት ይግበር። ማንቸስተር ዩናይትድ ንሶልሻየር ብማውሪሲዮ ፖቼቲኖ ንምትኩ ምስ ኣሰልጣኒ ሕቡእ ርክብ ከተካይድ ምጽናሓ ዝፍለጥ እዩ። ኣብ ዝሓለፉ መዓልትታት ብኮሮና ቫይረስ ከም ዝተለኽፈ ዝተረጋገፀ ክርስቲያኖ ሮናልዶ ናይ ውሸባ ግዚኡ ኣብ ጣልያን ንምዝዛም መለማመዲ ቦታ ሃገራዊት ጋንታ ፖርቱጋል ገዲፉ ናብ ከተማ ቱሪን ኣምሪሕሎም። ሮናልዶ ብኣምቡላንስ ነፋሪት ተሰቂሉ ከተማ ቱሪን ከም ዝኣተወ ድማ ተረጋጊጹሎም። ብመሰረት ሕጊ ጣልያን ሓደ በቲ ቫይረስ ዝተለኽፈ ሰብ ን10 መዓልትታት ጥራዩ ኣብ መጽንሒ ክፍሊ ክጸንሕ ዝግደድ። እዚ ክውን እንተደኣ ኮይኑ ጁቬንቱስ 25 ጥቅምቲ ኣንጻር ሄላስ ቬሮና ንዝህልዋ ግጥም ሮናልዶ ከርክብ ክኽእሎ እዩ። ካብዚ ብተወሳኺ እታ ክለብ ድሕሪ 3 መዓልትታት ናይዛ ፀወታ ኣብ ግጥም ሻምፒዮንስ ሊግ ኣንጻር ባርሴሎና ንዝህልዋ ግጥሙን ከርክበላ እዩ። ይኹን እምበር ክለቡ ጁቬንቱስ ኣብ ግጥም ሴሪኣ ኣንጻር ክሮቶነ ኣብ ግጥም ሻምፒዮንስ ሊግ ድማ ኣንጻር ዳይናሞ ኬብ ንዝህልዋ ግጥም ሮናልዶ ኣይከርክብን እዮም። 28 ጥቅምቲ ኣንጻር ባርሴሎና ክትራኸብ መደብ ተታሒዝላ ዘላ ጁቬንቱስ እቲ ግጥም ንሮናልዶን ሜሲን ድሕሪ 2018 ንፈለማ ግዜ ዘራኸብ ምዃኑ ብኣጉ ቀልቢ ኣፍቀርቲ ስፖርት ኩዕሶ እግሪ ዓለምና ሲሒቡ ዘሎ እዩ። ካብ ዜናታት ጁቬንቱስ ከይወፀና ኣሜሪካዊ ኣካፋል ተጋንታ ዌስቶን ማኬኒ ብኮሮና ቫይረስ ተታሒዙ ከም ዘሎ ድሕሪ ምርግጋጹ ኩሎም ኣባላት ክለብ ጁቬንቱስ ንዝቕጽሉ መዓልትታት ክውሸቡ ተገይሩ ከም ዘሎ ተጋንታ ኣብ ዝወፅኣቶ መግለጺ ሓቢራ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ዝቕጽል ክረምቲ ንስጳኛዊ ኣካፋሊ ዳኒ ሰባዮስ ኣባል ክለብ ሲቲዘንስ ክገብሮ ከም ዝደሊ ገሊጾም። ንኻልኣይ ዓመቱ ኣብ ኣርሰናል ብልቓሕ ምጽዋት ዝርከብ ዳኒ ሰባዮስ ሓደ ካብቶም ኣብ መስመር ምክፍፋል መሳጢ ምንቅስቓስ ዘንጸባርቑ ዘለዉ ኣከፋፈልቲ እዮም። ኣድናቂ ሰባዮስ ምዃኑ ኣብ ዝሓለፈ እዋናት ክገልጽ ዝጸንሐ ጓርዲዮላ ድማ ዝቕጽል ዓመት ኣብ ማንቸስተር ሲቲ እንተደኣ ጸኒሑ ንዳኒ ሰባዮስ ኣብ ኣደ ክለቡ ዝኾነት ሪያል ማድሪድ ብቐዋምነት ናይ ምፍራም ድሌት ከም ዘለዎ ብተደጋጋሚ ኣብ ምግላጽ እዩ ዝርከብ ዘሎ። ኣብ ሪያል ማድሪድ ክሳብ 2023 ዘጽንሖ ውዕል ዘለዎ ሴባዮስ ናብ ናይ ንእስነት ክለቡ ሪያል ቤቲስ ተመሊሱ ናይ ምጽዋት ባህጊ ከም ዘለዎ እዩ ዝግለጽ። ይኹን እምበር ከም ሉካ ሞድሪችን ቶኒ ክሩዝን ዝኣመሰሉ ኣካፍልቲ ሪያል ማድሪድ ዕድመ እናደፉ ይመጹ ምህላዎም ሴባዮስ ንዕኦም ንምትካ ብደገፍቲ ክለብን ፕሬዚደንት ጋንታ ልዑል ትጽቢት ዝግበረ ዘሎ ተጻዋታ እዮም። ጀርመናዊት ክለብ ቦሩሲያ ዶርትሙንድ ንእንግሊዛዊ ናይ ክንፍ ተጻዋታይ ጃዶን ሳንቾ ኣብ ወርሒ ጥሪ ናብ ማንቸስተር ዩናይትድ ናይ ምሻጥ መደብ ከም ዘይብላ ሓቢራ ክትብል ኣብ ጀርመን ሰፊሕ ሸፈነ ዘለዋ ጋዜጣ ቢልድ ኣብ ዓምታታ ኣስፊራ። ዝሓለፈ እዋን ማንቸስተር ዩናይትድ 120 ሚልዮን ፓውንድ ምስ ተቐርብ ጥራይ ንሳንቾ ክትወስድ ከም ትኽእል ክትሕብር ጸንሐ ዶርትሙንድ ዝመጽእ ወርሒ ጥሪ ኣብ ዝኽፈት መስኮት ምስጋር ተጻዋቲ ማንቸስተር ዩናይትድ ዋላ ነዚ ብዶርትሙንድ ዝሕተት ዘሎ ገንዘብ ተማልኦ እታ ጀርመናዊት ጋንታ ግን ብውሕዱ ነዚ ዓመተ ስፖርት ክትጥቀመሉ ምዃና ሓቢራላ። በዚ መሰረት ድማ እታ ጀርመናዊት ክለብ ብማንቸስተር ዩናይትድ ምናልባት ንሳንቾ ኣብ ወርሒ ጥሪ ከፈርሙ ዝብል ሓሳብ እንተደኣ አንቂላ ድማ ነቲ ሓሳብ ብኣጉ ከተዋድቆ ዶርትሙንድ ተማሕፂናላ። ዝመጽእ ክረምቲ ኣብ ዝኽፈት መስኮት ምስጋር ተጻወቲ ግን ማንቸስተር ዩናይትድ ነቲ እንግሊዛዊ ንምውሳድ ክትደራደር ከም እትኽእል ቦሩሲያ ዶርትሙንድ ወሲኻ ገሊጻ። ኣርሞሹሽ ኤሮጳውያን ክለባት ጁቬንቱስን ፒኤስጂን ንስጳኛዊ ተኸላኻላይ ሪያል ማድሪድ ሰርጂዮ ራሞስ ኣብ ቅራማት 2021 ከፈርሞ ኣብ መስመር ከም ዘለዋ ዶን ባሎን ዝተባህለት መረብ ሓበሬታ ገሊጻ። ዋላ እኳ ወዲ 34 ዓመት ራሞስ ኣብ ሳንቲያጎ በርናቡ ጫምኡ ናይ ምስቃድ ድሌት ይሃለዎ ሪያል ማድሪድ ዝቕጽል ዓመት ድሕሪ ምዛምዕሉ ከተፋኖ ድልውቲ ከም ዘላ እዩ ዝሕበር። ዝሓለፉ 15 ዓመታት ኣቃውምኡ ከይነከየ ኣብ ምግልጋል ሪያል ማድሪድ ዝርከብ ራሞስ ሓደ ካብ ዝበለጹን ንኽድገሙ ብዙሕ ግዜ ክወስድ ዝኽእል ተቐላሲ ተጻወታ እዩ። ብደገፍቲ ሪያል ማድሪድ ልዑል ኣኽብሮትን ንኣዳን ዘጥረየ ራሞስ ቅድሚ ሕጂ እውን ኣብ ማድሪድ ዝነበሩ ውዕል ዛዚሙ ናብ ማንቸስተር ዩናይትድ ንኽጽምበር ኣብዚ ሸባሸበሉ ዝነበረ እዋን ሪያል ማድሪድ ንተወሰኽቲ ዓመታት ኣብ ታጋንታ ክጸንሕ ጌራቱ ከም ዝነበረት ናይ ቀረባ ተዘክሮ እዩ። ኣብዚ ሕጂ እዋን ዕድመ ደፊኡ ብምህላው ግን ታጋንታ ንተወሰኽቲ ዓመታት ክትጽንሕ ዘሎ ተኽእሎ ትሑት ከም ዝኾነ ተገሊጹ። ክለባት ፒኤስጂን ጁቬንቱስን ድማ ዝቕጽል ዓመት ብዘይ ጋንታን ዝተርፍ ራሞስ ንምውናን ብኣጉ እጅገን ሰብሲበን ይጽበያ ከም ዘለዋይ እታ መረብ ሓበሬታ ወሲኻ ገሊጻ።
ስፓኛዊ አሰልጣኒ ቀጠራዊ ክለብ ዓሳዓት ዝኾነ ዛቪ ሄርናንደዝ ኣብዚ ሕጂ እዋን ካብ ዌስት ሃም ተፋንዩ ብዘይ ጋንታን ዝርከብ ጃክ ዊልሼር ናብ ስኮትላንድ ናይት ክለብ ሬንጀርስ ክጽምበር መኺሮም። ዛቪ ሄርናንደዝ ተጻዋታይ ባርሴሎና ኣብ ዝነበረሉ ግዜ ኣብ 2011 ኣብ ግጥማት ሻምፒዮንስ ሊግ አንጻር ተጻዋታይ አርሰናል ተጻዊቱ ከም ዝነበረ ዝግለጽ እዩ። ኣብታ ጋንታ ኣብ ልዕሊ ባርሴሎና 2-1 ዝተዓወተት ግጥም ጃክ ዊልሼር ድማ ብሉጽ ብቕዓት ምንጽብራቕ ብሉጽ ተጻዋታይ ናይታ ግጥም ተሰይሙ ምንባሩ ዝፍለጥ እዩ። ድሕሪ ምዝዛም ጾታ ድማ ብቕዓት ዊልሼር ተመሰጠ ዛቪ ምስ እንግሊዛዊ ማልያ ተቐያየሩ ነይሩ እዩ። ብሰንኪ ተደጋጋሚ መስበርቲ ናይ ጾታ ግዜኡ ካብ ምስ መቓር ተዓንቂቑ ዘሎ ዊልሼር ኣብ 2018 ካብ አርሰናል ድሕሪ ምስንባቱ ንዝሓለፉ 2 ዓመታት ኣብ ክለብ ዌስት ሃም ክጻወት ጸኒሑ። ይኹን እምበር ዊልሼር ኣብዘን ምስ ዌስት ሃም ዝጸንሓለን 2 ዓመታት 19 ግጥማት ጥራዩ ተሰሊፉ ተጻዊቱ። ዝሓለፈ ሳምንታት ድማ ብሓበራዊ ምርዳእ ካብ ዌስት ሃም ተፋንዩ ጋንታ ኣብ ምንዳዩ ዝርከብ። ኣብ ዊልሼር ልዑል ኣኽብሮት ከም ዘለዎ ዝገለጸ ዛቢ እቲ ኣካፋሊ ናብ ስቴቨን ጀራርድ ጋንታ ሬንጀርስ ምዝጽምበር ብሉጽ ተጻዋታይ ስኮትላንድ ክስምዕ ከም ዝኽእል ገሊጾም። አርሰናል ኣብ 2011 አንጻርና ኣብ ተጻወተሉ ኣጋጣሚ ዊልሼር ዘንጸባርቆ ብቕዓት ተኣምሪ ነይሩ። ካብቲ ሰዓታት ሒዘ ድማ ዊልሼር ኣብ መጻኢ ሓደ ካብ ዝበለጹ ኣካፋፈልቲ ዓለምና ክኸውን ከም ዝኽእል ግምታት ነይሩን እዩ። እቲ ዝገመትክዎ ከዓ መስበርቲ እንተዘየጋጥሞ ነይሩ ኣብ ባይታ ክኸውን ምኽኣል ነይሩ። ሬንጀርስ እታ ትኽክለኛ ጋንታ ዊልሼር ክጽምበራ ዘለዎ ኮይኑ ይስምዓኒ። ሬንጀርስ ዓባይ ክለብን ዓወታትን ብኸመይ ከም ዝሕፈዝ ዝፈልጥ ኣሰልጣንን ዝወነነት ክለብ እያ። ጀራርድ ኣድናቂ ዊልሼር እዩ ዝብል ግምት ኣለኒ። ንኽልቲኦም ዘረኸብ ብዙሕ ብልጫታት ኣለዎም። ዊልሼር ንመስበርቲ ቀረባ ብምዃኑ ግን ንሬንጀርስ ኣስጋይ ክኸውን ይኽእል እዩ። ይኹን እምበር እንተደኣ ብጥንቃቐ ተጠቂማትሉ ኣብ ስኮትላንድ እቲ ዝበለጸ ተጻዋታይ ክገብሮ ዝኽእል ብቕዓት ኣለዎ ክብል ዛቢ ንዊልሼር መልእኽቱ ኣመሓላሊፉ። ዊልሼርን ጀራርድን ኣብ ግጥም አንጻር ሊቨርፑል አርሰናልን ከምኡውን ምስ ሃገራዊት ጋንታ እንግሊዝ ብሓባር ብምዃን ተጻዊቶም ምንባሮም ዝዝከር እዩ። ጁቬንቱስ ኣብ ልዕሊ ናፖሊ ብፎርፌ ዓወታ መዝጊባ። ኣብ መጀመርያ ወርሒ ጥቅምቲ ኣብ ግጥም ሴሪኣ መደብ ጸወታት ተሰሪዕለን ዝነበራ ክለባት ጁቬንቱስ ናፖሊን ቅድሚ ጸወታ ክልተ ተጻወትቲ ናፖሊ ብኮሮና ቫይረስ ተለኺፎም ብምጽንዖም ሓካይም ከተማ ናፖሊ ተጻወትታ ጋንታ ናብ ቱሪን ከየምርሑ ትእዛዝ ኣመሓላሊፎም ነይሮም። ይኹን እምበር ፌደሬሽን ኩዕሶ እግሪ ጣልያን ነቲ ጸወታ ክሰርዞ ብዘይምኽኣሉ ተጻወትቲ ጁቬንቱስ ጥራዮም ኣብ ሜዳ ተረኺቦም። እቲ ጉዳይ ክርአ ድሕሪ ምጽናሕ ድማ እቲ ፌደሬሽን ጁቬንቱስ ኣብ ልዕሊ ናፖሊ ብፎርፌ 3-0 ተዓዊታ ከም ዘላ ዕላዊ ገይርዎሎም። بركم تخطاتلتي channel يوتيوب سينما سمرة نلوم زبالنيا زيناتات سبورت أبزي في السم سلام كتثالكم نمسكن.